سلام تخطاتلتنا زي channel كمي كنيهم لمون كلنا تعبينا تتقمنان يزبل كوار استهزاء غريبا لخو نايلو مارستنا بخمي سمعيتاتنا نقوطات صاريات بل أبزي ناي مصنعتنا personal development ويكا أب ولقاوي عبيتنا ولقاوي كلاتاتن كنزارب كلنا IQ زبارة intelligence questions قال دمها intelligence emotional intelligence بلولو لا يوم زياتهم سباتي بالحنا كاتر هذا يكون زعبيوخا وين أبتدلي علامات هذا بسوخا سمعتات كاتقوت أصير كمخالون لك كابو زي سنف مخاني زري أبتي ناي عوت حلمتاتنا دما أبي ترى كم صوت حجي سمعتاتنا مقوت صار كنزارب كلنا بقليلو حرق عنك مقوت صار ويقلت رايزي كونس كابو زحلفه حمشت ستيبس لو حدا قد أسناي هيود بعدها مخانو كردانا خلالو نايلو متمرتب بزح صحفات زلوايا كون مغنياتو بزربات رايك قبري دلغون صباح نقول تماليسكم كتريوه بستفل عليه كفالنا هيوتكم ناتماليسكم تا فيديو ريهم دما كابا زتقمكم حبريتا هايسكم كتكدو سلاز حسب كي عب قعزونا هيوتنا بستفل عليه بروفيشنال لايف زلنا عبد تراكت اوت اللي ازبل كوابيديا ولا حجي بغد انت دي سالياتنا ابزمت غزيه كنت ماليسنا هنريا يعدمكم مالتي ابتزل ليو غزيه كل غزيه ناي كل غزيه اكسرسايز وي معالتاونو دغمو براكتيس ليو نغير سلازخونه دما قطعنا نبتا تمرت خنحالفج امبار نايلو مارستنا how to improve your emotional intelligence يا زبال مغنياتو سميتات كم قصار حدا كارتوم اقدس كفال ناي intelligence وي بالحيه ونقصرو سلامنتاي مخانو قطع نرينا تقداميتنا بنري قداماي ستيب حمشت ستيب زلوا يا زي emotional intelligence mastering your emotions or نتنات كسمعتات أبتزقبهم معلا أبتزقبهم كفالات أسلتينكا كتقوم مخال حدا كابتي أزيو أقداسي أبتي ولقاوي عبيتنا وي أبتي professional life ناتنا عبت هراح تعالى خليه قدامي تستيبقن self awareness يبلو نفس ناس أبي كم زلنا مفلات ممزانن يا قدامي تستيب أب سميتاتنا نفلت تغينا قدامي من مخانا نفسنا كفلتاكن فتنا لنا أبز حجن تايلو recognize your own emotions and their impacts سمعتاتنا كمي مخانوم كم فلطومن صلواناتهم دما أبقل تحريقنا انت عينت سعبين كم تعالنا كم زغل انت عينت نريو بهرس انت عينت سعبين كم تقوم زغل كردانا كخلالو سبك نقرنا دا يكونس بعلنا كم بتصحوخ كم كلالنا دهريا دما understanding your strengths and weaknesses دخامنتات كان بقعتات كان كتفلت كتكلال لك معناته السخاسي كل جزء تي ناتكا دخون قن خابيو تطبق قن خابيو ما بزحت جزء بدخون قن ناينا فوكس نقبرها بحبرة السبنا I don't know قومو تعب يا نادي بزي قدسكن تي بلوز قبرنا تكتبق كفالنا قننا ون ريلي ولكن صحفا خلالنا زرباي خيلي مسب كردادا خيلي نسبات كحقوسي صعري استفلالي ولا نعش نقرات تناتنا بوزيتيف زياتهم بخمي كنفلطهم نخل عرفتنا وي محازوتنا بويم زفتونا نزيوم بتاعت زياتهم كابانا يفتوهم يوم كي تردهم كومبليمنت ونكو قبروا لنا يقول يوم وي نوعهم بمحتاتي سترينجز ناتين تاي ويكنس ناتنا ونكن حتى تكن كلال لنا جن بزحك زي خنفلطهم ونخلينا نزيوم دحر فليتنا انتاي قبر لنا زي بحفشة confidence ابتناتنا كيلتاتن ابتناتنا توهبون ابتناتنا بليجاتاتن confidence كم نقبري قبرنا إذا confidence زي دما أبتزقل أبستفل عليه معرفاتنا هيوتنا عبلوتي كم تعالنا كم زغل رقص أنياتاتنا قول مالتيو أتا كاليتي ستيب دما self regulation يبوا قدامي self awareness بزعبا نفسنا بزعبا كلاتاتنا بزعبا سمعتاتنا بزعبا صلواتاتو من فليتنا لنا إذا مسفلتنا كالاي نفس مكتاء بحال self regulation مكتاء كنبلا نخلينا نفسنا مقصطار نفسنا مكتاء كنبلا نخلينا أبز هجي قدامي تتمت self control ويكا نفسها قتيكا مخال مالتيو ability to manage your negative emotions ألوتاو زخونة تحساسوا وي حماق سمعتات وي حرقان كمصاكا خلو نعو كتقواصر ناي مخال كلت كنا معبل كنكلالنا حرقانا غنفيلك مصانا خلو نعو كمصانا كمزو يمصانا كمزلو كردانا كخلالو نحرق كمزلنا زحرقنا نغير اغاطيمنا كمزلو كردانا كنفتنا لنا مزحجي after personal life now قد كنتقوم لنا ግን a professional life extremely important you أجي زحرقا نغير كغاطم كلو انتي نغبر حبشا explode نغبر وين حرق وين بأس وين قال بسلتنا كابوي زري it's emotional intelligence emotional بالحم خانو بخمي خاتفلت حريقك خلخا كم زي حرقك خوينكا وحيد كاتم كتبل كتكل علىك كتودهم كتكل علىك كالاي self regulation trustworthiness حقنت
اتناتك سيلف ريجوليشن سي ننفسخاس كل جزء أب حدا حقن أب قنوع زخونة نجارن ترى تكتب الكلخة سيلف ريجوليشن ناتك بوي زعكا ثالثاي consciousness دي قال كل جزء تابعني انتاي مالتي جن accountable for own actions كل جزء زقات أمنا نجارات ناب كالوت أودينا خمس جيرون نابل كابلي مقبار يكونه حلافنت كتوس لك accountable وإذا كم جا خمس خوينا ناتيجي جادما يقع أمين اللغو تعرياي كتبلك تكلا لك زحجي accountable for your own actions and don't blame رابعيتي أبعا زلا adaptability your ability to handle and manage change لوتي تزي قارص نغاري change will be constant ነገራት ክቕየሩ እዮም ኣብ ስራሕ ይኹን ኣብ ኖርማል ህይወትና ኤቭሪቲንግ ሱፐርማርኬት ምስ ከድካ ሲስተም ክቕየር እዩ ነገራት ክቕየሩ ኤቭሪቲንግ ኢዝ ቼንጂንግ ቴሌፎን ናትካ ኣፕዴት ክትገብር ከላ ሳምቲንግ ሃዝ ቼንጅድ እንታይ ንምባል እዩ ነፍሲ ወከፍ ነገር ምስ ተቐየረ ከተማር ደይኮንካ try to adapt be fast እንተኽኢልካ embrace ግበሮ ካብቶም ቀዳሞት ነቲ change embrace ዝገብርዎ ሰባት ኩን ነቲ change ነቲ ለውጢ ዝመፅእ ዘሎ ቀዳማይ ዝጥቀምሉ ክትከውን ኣለካ ምክንያቱ መራሒኻ ትኾን ዘለኻ follower ኣይኮንካ ትኾን ዘለኻ መራሒኻ ትኾን ዘለኻ እታ ናይ መወዳእታ ድማ inventiveness innovation creativity ፈጠራውነት ናትካ ፈጠራዊ ብቃት ናትካ ability to seek out and create new ideas ፈጠራውነት ክንብል ከለና ሓደሽቲ ሓሳባት ዝተገበሩ ነገር ጥራይ ምድጋም ዘይኮነስ ናትካ ሓድሽ ሓሳብ ምፍጣር ሓድሽ ሜላታት ምምሃዝ ወላ ንኣሽቱ ይኾኑ ኩሉ ግዜ ኣነ ክዛረብ ከለኹ ንኣሽቱ ቢግ ብሎክ ባስተር ኣይኮነን ዛረብ ዘለኹ ንኣሽቱ ነገራት ምክንያቱ ንኣሽቱ ነገራት ተደሚሮም እዮም ናብ ዓብ ዝኸዱ ስለዚ ኩሉ ግዜ እቲ ዘምፅኡ ሓሳብ ክንዕቆ የብልና እታ ሳልሰይቲ ሰልፍ ሞቲቬሽን እያ ምክንያቱ እቲ ነፍስና ምስ ፈለጥና ሬጉሌት ምስ ገበርና ድሕሪኡ እቲ መንገዲ ምስ ፈለጥና ሞቲቬሽን የድልየና ነፍስና ከመይ ጌርና ሞቲቬት ንገብራ ሞቲቬሽን ክበሃል ከሎ ብኸመይ መቃቂልና ክንሪኦ ንኽእል achievement drive ቀዳም እንታይ ማለት እዩ desire to deliver results and succeed ሞቲቬሽን ብመሰረቱ ንምንታይ ዘድልየና ዕላማ ዘለና ነቲ ዕላማና ክንጭብጦ ድልየት ዘለና እንተኮይና ሞቲቬሽን ዘድልየና ዕላማ እንተዘይብልካ እኮ ሞቲቬሽን እውን ክህልወካ ኣይክእልኒ ولا بزعبه موتيفيشن ممكن الزهرب حين نغلينا من البات العمان خد جبر موتيفيشن اللي نغنبل نغلينا لكن انتي مالتي موتيفيشن كنبل كلنا اتشيفمنت نحد نجر نكن ود وين نكن تشبط وين نكن عممسي ديزاير كلونا له ديليت كلونا له انا كم زخوني انا كم زخ جبري انا بزخبت انا بزيك عواتي زبل نجر انتلو كبصحي ዝብል ነገር እንተለና ግድ ሞቲቬሽን ይዘለና ሞቲቬሽን ናትና ድማ እቲ achievement drive ናይ ዓወት መንፈስ ናይ ክዕወት ዝብል ንሕ ክልዋና ክኽእል ኣሎ ታለይቲ ኮሚትመንት ኣብቲ ዘውፃናዮ ትልሚ ስንና ክንነክስ ኣለና ኣብኡ ክንበፅሖ ከም ንኽእል ኣሚንና ነቲ ክንበፅሖ ዘለና ንኣሽቱ ነገራት መኻልፋት ወይ እንቅፋት ከጋጥሙና ከለው we have to be strong we have to be committed نعيش نجارات مس عقدتنا ندحر تملست سبات نكون يبلنا نقص إننا نخيسنا كنسجرو نكل علىنا تاريخنا هذا تملسنا سن من كاست بالقالتي بزح تاريخاوي مسرز الواقاليا أبي وثنا كنت كمال عن فتن كابكم زمت أنا حبرت السبسلة زخنا كابس النوم نخيسهم هجر زوم تواصل حبرت السبسلة زمت أنا سننا نخيسنا أبتع العمانة هم بتزح كنكل علىنا initiative كبهال كله تبقسو مالتيو ability to get up and go hustle and get things done initiative حسيبك بلان مس جبركا مبزحت جزية بزح سبلان كل وقليو but the problem is ويتسأجم تايو حفيل كام جمار كنجمر كنكلال لنا مغنياتو كي جمر هكن عوات أي نغلينا just simple ولا نيشي نقول قدامي تسقم تنجبر لنا تناي أشحاتنا مليونات من عزون حنت تسقم تجير كي خات جمرو one step so داين مالتي جي initiative تبقسوك نوسدها لنا أنا بزح نجارات بزح نجار كغير ندلينا إذا نجار سلمتاي كم زخين سلمتاي كم زيكم do something different then start doing something تدين فتوى تزين دليو نجارات نغير لنا دليو نحنا نجمره نكيرو نشتي نجار نكبراو نعم منت أنا نزلت مرتزك الجمرة خلوه سلمتاي يوزن بناتنا كبر زي تخالي بالنيرة أزيف هذا كاب سمايز متأخ جبرنا أنا خو جبره خمسة لنجن بحرف رديني maybe أنا خو جبره أنا كجمرة لني دحري followers كركب خل كل جزء كتسبيه باللين كم بالي متأس زي initiative تبقى صوت وستلك دحريو optimism تبقى سوم سوست كعنك فاتات كم تأكل سبات كي قدسوا له كل يوم سبات نجارات كبرتعو كل يوم كم تزدل خيام كم زحسب كويس أنا حنك تبلت غلق yes of course كم زحسب كانت أن هي كم it will be very simple
it will always be outside of what you expected كابت تتصبخها وصاي كون زي you have to take it normal እንታይ ማለት ይጂ ከምኡ ኮይኑ ምጽናሕካ ግን optimism moral ክልዋ ካሉ ተስፋ ዘለካ positive ራእያ ዘለካ ሆኖል this positivity ወይ optimism ability to stay positive when challenges arise and for sure they will arise challenge ወይ እንቅፋት ኣብቲ ዝኾነ መንገዲ ጉዕዞ ግድን እዮም ከጋጥሙ ኣይናይ ግራት እዩ ሞ ብዘይ ፀሓያይ ዝበቁል no it always it's part of the nature ስለዚህ ግድን እንቅፋት ከጋጥመካ እንጂ ግን you have to be stay positive and you have to be optimistic እታ ራብዓይቲ empathy እንታይ ማለት እዩ ነገራት ብናይ ካልኦት ዓይኒ ምጥማት ማለት እዩ ዝኾነ ነገር understanding others ንምሰባት ክትዝራኸብ ከለካ ኩሉ ግዜ empathy ሕጂ ከምዚ ድንጋፀ ገለ እንድዩ ግን ክንኡ እዩ ዝኸይድ ኣብ business empathy is extremely important ኣብ leadership empathy is very very important empathic leaders በሃሉ እንታይ እዚ ability to see things from their side ሰባት ክዛረቡካ ከለዉ ወይ ዝኾነ ነገር ክገብሩካ ከለዉ ብናቶም ዓይኒ ብናቶም ኣተሓሳስባ ነፍስኻ ኣብ ናቶም ቦታ ኮፍ ኣቢልካ ክትርኢ ምፍታን ማለት እዩ ስለምንታይ ከምዚ ኢሉ እንታይ ብሉ ብዙሓት ሊቃውንቲ ኣብዛ ኣርእስቲ ዝኾነ ነገር ሰባት ዝገብሩና ዝኾነ ነገር ኣብታ ዝነበርዋ ደረጃ ኣብታ ዝነበርዋ ኩነታት ብዓቕሞምን በቲ ዝነበሮም ክእለትን ትዝበለፀ ዝበልዎ እዮም ገይሮም ይበሃል እንታይ ማለት እዩ ሰባት ክብድሉና ይኽእሉ እዮም ኣብታ ዝነበርዋ መድረኽ ግን እታ ዝገበርዋ እታ ዝበለፀት ኮይና ስለዝተሰማዓቶም ኣብታ ኣተሓሳስቦም ከምኡ ስለዝነበረ ጥራይ እምበር ኪንኡ ዝሓስቡ ነይሮም እንተዝኾኑ ኪንኡ ዝርእዩ ነይሮም እንተዝኾኑ ከምኡ ክገብሩ ኣይምኽኣሉን ስለዚ ስለምንታይ ከምዚ ገይሮኒ ኢልና ብዙሕ ክንሓስብ እኳ ንግደት ተኾና ካብ ሕልፍ ኢልና ግን እቲ ሰብ ኣብቲ ግዜ ኣብቲ መድረኽቲ ብስቲ ዝነበረ ኩነታት ከምዚ ዓይነት ነዚ ክሓስብ ስለዝተገደደ እዩ እንድሕሪ ኢልና እንታይ ይገብረልና different kind of ኣተሓሳስባን ብዛዕባ እቲ ነገር ድማ ዝልቕ ዝበለ ኣተሓሳስባን ርድኢትን ክህልወና ይኽእል ማለት እዩ ካልኣይ ድማ developing others ኣብ ካልኦት ሰባት ናቶም ብልጫታትን ናቶም ፀጋታትን ከም ትርኢ ይገብረካ ኤምፓቲክ ተኮይንካ ኤምፓቲ እንተለካ ንሰባት እስኻ እኮ ከምዚ ኣለካ በዚያ እንተትቐፅልሲ ፅቡቕ ምኸትካ ንስኺ ናይዚ ብልጫ ኣለኪ ድዌት ከምዚ ግበራ ንኽትብል ይሕግዘካ ሳልሰይቲ service orientation ይብላ ኣሎ ኩሉ ግዜ ኣብ ቢዝነስ you have to have a service orientation ዕላማና ኣብዚ ምድሪ ሰርቭ ንምግባር እዩ እቶም ክርስቲያን ትብሉ ናይ ሙስሊም ጥቕሲ ክቡን ደስ ዝብለኒ እንድዩ ግን ብዙሕ ዘይፈልጦ ወይ ብጌጋ ከብ ስለዘይዘሎ ኣብቲ ክርስትና ግን ክርስቶስ ክመፅእ ከሎ he wanted to serve the world ነቲ ብዓለም ኣገልጋሊ ንክኸውን እዩ that's why ኣብ ቤተክርስትያን ሕጂ ኣገልገልቲ ንብሎም ኣብ ቢዝነስ ከዓ we have to be ኣገልገልቲ service mentality ክህልወና ኣሎ ንሰባት ነቶም ጥቃና ዘለዉ ሰባት ከነገልግሎም ክንክእል ኣለና this is how business works ትካል እንተለካ ወይ ዝኾነ ሰርቪስ እንተለካ ተገልግል ኢኻ ዘለካ ናትካ ኣገልግሎት ሂብካ ገንዘብ ትእቱ ዘለካ ስለዚ ጽቡቕ ጌርካ ከተገልግል ተኽኢልካ ዝበለፀ ብልጫ ክመፀካ እቲ ናይ ኣገልግሎት ሜንታሊቲስ ኣብ ናሓንጎልና ክህሉ ኣለዎ እንደገና leveraging diversity ኩሉ ግዜ ብዙሕነት ኣብ ዓድና እንተኾነ 9 ባህልታት ወይ 9 ብሄራት ኣለውና እቲ ብዙሕነት ፀጋ ምዃኑ ክንሪኦ ኣለና ፀገም ኮይኑ ክስማዓና የብሉን ኩሉ ግዜ እቲ ብዙሕነትና ፅባቐ ናትና ከምዚ ዕምባባታት ዝተፈላለዩ ሕብርታት ምስ ተሓዋወሱ ፅባቐ ዘርእዩ እቲ ብዙሕነትና ድማ እቲ ዳይቨርሲቲ ናትና ድማ ከምኡ ፀጋ ከም ዝኾነ ወሲድና ዝለዓለ ነቲ ፀጋ ክንጥቀመሉ ንኽእል ነገራት ክንፈጥር ንክእል ኣለና ከምኡውን ፖለቲካል ኣዌርነስ ብዛዕባ ፖለቲካዊ ርድኢትና ድማ ክፉት ሓንጎል ክህልወና ኣሎ ናይ ካልኦት ርእይቶ ናይ ካልኦት ኣተሓሳስባን ድማ ኩሉ እዚ ነገር እዚ ኣብቲ ኢሞሽናል ኢንተሊጀንስ ዝኣቱ that's why emotional intelligence is ኪኖት ስምዒታት ከተቆፃፀር ኣይኮነን it has a lot of layers ዝተፈላለዩ ቀፀላታት ኣለዎ ንኩሎም ማስተር ተጌርካዮም ኣብቲ ዝለዓለ ብልጫታት ናይ ሂወት ከብፅሓካ ይኽእል እዩ እታ ሓምሸይቲ ናይ መወዳእታ ማለት እዩ social skills this is what we call sometimes the soft skills G a social skills influence ክእለት ናትካ ናይ ምፅላው ክእለትካ ability to influence ability to persuade and build consensus ክእለት ናትካ ሰባት ኣብ ናትካ ሓሳብ ንኽርእሙ ምስ ናትካ ራእያ ምስ ንስኻ ተቕርቦ ዘለኻ ፕላንን ሓሳብን ከም ዝዋሰቡ ክትገብሮም ምኽኣል this is called influence እዚ ኩሉ ግዜ እዞም ካልኦት ነገራት ኩሎም ናብኡ ነገር እውን የምፅልካ communication ብዙሕ ግዜ ዝብላ it's at the core of everything communication is so important كل ነገር ሓሊካ if you cannot communicate it well nobody gets it ስለዚህ we have to understand that communication is ability to reach out via
the right channel communication جي نتزلك ملأختي بتزقل لمن جدي بتزتعم من جدي بتزبلس channel ويكا بيناي من جدي بتلفون دي بسوشيال ميديا دي بإنترنت دي بخلو channel دبلوماتي نعو فلا لي خام فلات مالتي leadership كا social skills leadership أنت وهي بكاترة دي كونس بعال خا initiative وسيتكا كتمرح مفتاني مرحنات ability to motivate others on your vision مرحنتك كال ايكونن مرحنت مالتيو نتنسخات امنولو زلخا سبات كي هرم كام كي كات كام حتى حسابك كم زرومو كتجبرهم كلها that's a leader that's what we call a leadership سباتي زخونه يكون political واكي جبر كام ناتك حساب كسع وقلو نتناتك اتحساسبا نتناتك فيلوزفي كختلو خلو that's what we call leadership change catalyst نلوت دما مسارحنا لوت دما كتكون recognizing change catalyst جنابነት ብዙ ጊዜ ክንጥቀመላ ዘለና ወይ ንሪኦ ሓደ ለውጢ ብዛዕባ ለውጢ ኣብ ዝዝረበሉ ሰባት ኣለው ቀልጢፎም ነጥ ለውጢ ርዮም ይፅበይዎ ዘይኮነሲ መሳርሒ ናይቲ ፈጠርቲ ናይ ለውጢ ይኾኑ ማለት እዩ ስለዚ ነቲ ለውጢ ቀዳማይ ምስ ረኣይዎ ለውጢ ከም ዘድሊ እቲ ለውጢ ንክመፅእ ድማ ብዙሕ ተበግሶታት ትወስድ ማለት እዩ እንደገና cooperation and team capabilities ኣብ ምስ ሰባት ናይ ክትሰርሕ ክእለትካ ኣብ ምስ ሰባት ምስ ሓደ ጋንታ ኮይንካ ምክንያቱ በይንኻ ከተድምዖ ትኽእል ስራሕን ምስ ሰባት ኮይንካ ከተድምዖ ስራሕን ነንበይኑ ስለ ዝኾነ ብሓፈሻ ክንዛረበ ከለና ኢሞሽናል ኢንተሊጀንስ ወይ ስምዒታትና ምቁፅፃር ክሳብ ክንደይ ሓደ ሳይንስ ዝኾነ ሓደ ኣገዳሲ ባእታ ናይ ሂወት ምዃኑ ክንደይ ቀፀላታት ወይ ነጥብታት ምስኡ ዝሓቁፍ ምዃኑ ርኢና ኣለና ተቐዳማይ ነፍስኻ ምፍላጥ ስምዒታትካ ምልላይ ፅቡቕ ናትካን ሕማቕ ናትካን ከተለሊ ምፍታን እንደገና ኣብቲ ናትካ ፅቡቕ ድማ ኮንፊደንስ ምጥራይ ድሕሪኡ ድማ ነፍስኻ ምግታእ ኣብ ነፍስኻ ምግታእ ክንዛረብ ከለና ነፍስኻ ምቁፅፃር ኣሎ ኣብ ሓቅነት ምጥጠው ምባል ኣሎ ነቲ ንስኻ ዝገበርካዮ ድማ ሓላፍነት ምውሳድ ኣሎ እቲ ዘጋጥም ዘሎ ኣብ ፈጠራዊ ኣብቲ ለውጢ ዝመፁ ዘሎ ድማ ነቲ ለውጢ ክትቃወሞ ዘይኮንካ ዝተቐቢልካ ምስኡ ክትዋሳእ ክትክእል ኣለካ ኣዳፕት ክትገብር ኣለካ ፈጠራውነት ድማ ክህልወካ ኣሎ እዚ ምስ ገበርካ ሞቲቬሽን ድማ የድልየካ ሞቲቬሽን እንታይ ማለት እዩ ክዕወት እየ ዝብል ሜንታሊቲ ክህልወካ ናይ ሓደ ናይ ንክትዕወት ኣብ ሓደ ትልሚ ክትነክስ ምኽኣል ማለት እዩ ሽዑ እቲ ኢኒሽቲቭ እቲ ምስ ገበርካ ድማ ተበግሶ ክትወስድ ኣለካ ክትብገስ ኣለካ ናብቲ ክዕወተሉ እየ ዝበልካዮ ነጥቢ ተበግሶ ወሲድካ ናብኡ ገፅካ ክትብገስ ኣለካ ኣብኡ ድማ ፖዚቲቭ ሓደ ኣወንታዊ ዝኾነ ረኣያ ኣወንታዊ ዝኾነ ጠመታ ኣብ ሂወት ክህልወካ ድማ ኣለዎ ራብዓይ ድማ ኤምፓቲ ንሰባት ብናቶም ኣተሓሳስባ ብናቶም ርድኢት ጌርካ ክትሪኦ ክትክእል ኣለካ ነገራት እንታይ ይብላ ብእንግሊሽ put yourself on their shoes ነፍስኻስ ኣብቲ ናቶም ጫማ እቲኻ ኣብቲ ናቶም ሂወት ኣብቲ ክዳኖም ኣቲኻ ኣብቲ ናቶም ሂወት ኣቲኻ ረአዮ እቲ ነገራት ዝያዳ ድማ ክርዳእካ ይሽዑ ካልእ ድማ ንካልኦት ሰባት ዝምዕብልሉ ነገር ክትጥምት ኣለካ ብልጫታቶም ርኢኻ ኣብዚ ኢድካ ከተተባብዖም ኣለካ ከምኡ ድማ ኣገልጋልነት ንሰባት ናይ ምግልጋል እዛ ኣነ ዝገብሮ ዘለኹ it's part of servitude I'm trying to serve with the best quality product ብዝበለፀ ኮንተንት ሓደ ብሉፅ ግዜኹም ወርቂ ምዃኑ ስለ ዝኣምን ነቲ ግዜኹም ዝያዳ ኣብቲ ግዜ ኣብ ናተይ ቪድዮ ተጥፍዎ ዘለኹም ዝለዓለ ትረኽብሉ ትኽእሉ ነገር ኣብ ዝኣመንኩሉ ኮንተንት ክቐርብ ዝፍትን ዘለኹ ስለዚ እቲ ግዜ ናትኩም ወርቂ እዩ ንወርቂ ድማ ወርቃዊ ዝኾነ ብዝትኽእለካ ማለት ወርቃዊ ዝኾነ ትሕዝቶ ክቐርብ ይፍትን ኣለኹ እቲ ሓምሸይቲ ድማ ሶሻል ስኪልስ ኩሉ ግዜ it's very very important that ወላ ብስራሕና machine نكون we have to be able to influence people ካልኣይ ድማ እቲ influence ክንብል ከለና ኩሉ ግዜ ኣብ ስራሕና ጥራይ ዘይኮነስ ካብ ስራሕና ወፃኢ we have to be able to influence and influence ክንብል ከለና ፅልዋ ክንብል ከለና ክእለት ናትና ናብቲ ንሕና ንኣምነሉ ነገርሲ ሰባት ክንእምን ክንክእል ኣለና ሰባት ከም ዝኽተሉና ክንገብር ኣለና ኣብ ካምፓኒ ማናጀር ክትከውን ተኮይንካ you have to be able to influence people ንሰባት በቲ ናትካ መርሕነት ከይዶም ከም ዝኸዱ ክትገብሮም ምኽኣል ማለት እዩ ስለዚ ኩሉ ግዜ ክንሪኦ ኣለና ኮሚኒኬሽን ከመይ ጌርካ ነቲ ንስኻ ዝደለኻዮ መልእኽቲ ብዝበለፀ መንገዲ ኣብ ብዝበለፀ ኣገባብ ነቶም ሰባት ንስኻ ትቦም ዘለካ ክርድኡሉ ብዝኽእሉ ነገራት ከተቕርቦ ትኽእል ከምኡ ድማ መርሕነት ካልኦት ሰባት ነገራት ብጉልበትካ ጥራይ ዘይኮነስ ንካልኦት ሞቲቬት ጌርካ ኣተባቢዕካ ኣነቃቂሕካ ነቲ ንስኻ ክትበፅሖ ዝደለካ ምሳኻ ኮይኖም ነቲ ናትካ ራእይ ምሳኻ ኮይኖም ከም ዝቕፅልዎ ምግባር ድማ ከምኡ ድማ ኣብ ናይ ለውጢ ግዜ ክትርኢ ከለካ ነቲ ለውጢ ሰባት ክልውጥዎ ምፅባይ ጥራይ ዘይኮነስ ክፋል ናይቲ ለውጢ ኮይንካ ነቲ ለውጢ ንክግበር መቀላጠፊ ናቱ ወይ መሳርሒ ናይ ለውጢ ክትከውን ኣለካ ከምኡ እውን ኣብ ሓደ ናይ ምስራሕ መንፈስ ፈጣርን ንዕኡ ድማ ኣብኡ ድማ ክትሰርሕ ትኽእል ሰብ ክትከውን ክትክእል ኣለካ
ስለዚ እዚኣተን ሓሙሽተን كل جزء تملاليسنا انترينا بقلي لز جبراي كونن كن كل جزء اب نفسنا بقاس اكسرسايز كن جبران تجميرنا اب هيوتنا عبي لو تخجبرالنا يخل ስለዚ ናይ ሎሚ ትምህርትና ኣብቲ ናትና ስምዒታትና ምቁፃርን ስምዒታትና ኣብቲ ዝበለፀ ቦቱ በቲ ዝበለፀ ኣገባቡ ክንጥቀመሉ ምኽኣልን ንዑ ተጠቂምና ድማ ናብ ዓወት ንምብፃሕን እዩ ስለዚ ተኺልና ደጋጊምና ክንሪኣ ንፈትን እዛ ቪድዮ ቁርብ ኮንተንት ብዙሕ ዝበላያ ብዙሕ ፅሑፍ ኣለዋ ግን ብዕላማየ ክቆርፆ ይደለኹ ኢትስ ቨሪ ኢምፖርታንት and this is scientific model ብዙሕ ብዙሓት ሊቃውንቲ ቴስት ዝኾነ ከምዚ ናተይ ርእይቶ ኣይኮነን ስለዚ ልክዕ ከምቲ ከማኹም ንዓይ እውን ይጠቕመኒ እዩ እቶም ንመጀመርያ ትሪኡኑ ዘለኹም ወይ ናተይ ትሕሶ ትሪኡ ዘለኹም ሽመይ ጆርጆ ይበሃል ኣብቲ ቲም ናትና እንድሕር ዘይኣትኹም ሰብስክራይብ ግበሩ ኣብ ታሕቲ ሰብስክራይብ ተገይርኩም ብዙሕ ቪድዮታት ኣለኒ ኣብ ናተይ ቻነል ኣብ ጂ ድራር ዝብል ኣብ ዩቲዩብ ብዝተፈላለየ ፕሌይሊስት ገይረ ኣለኹ ፐርሶናል ዴቨሎፕመንት ዝብል ኣሎ ወይ ካብ ውልቃዊ ዕቤት ዝብል ኣሎ ወይ ካብ መነቃቅሒ ከምኡ ድማ ንቢዝነስ ዘተኩር ንኢንቨስትመንት ንስቶክ ማርኬት ናበልኩ ፈላለየ ኣለኹ ኣብቲ ቻነል እንድሕር ከይድኩም ብዙሕ ክትጥቀሙ ትኽእሉ ይብል ካልኣይ ድማ ያ ንዑ ድማ ሰብስክራይብ ጌርኩም ወይ ኣብታ ደወል ኣላ ኣብኣ ክሊክ ተገይርኩም ቪድዮ ከውርድ ከለኹ መፀኩም ይኽእል እዩ ምክንያቱ ኤነይቲ ካውፂኢኻ ሕጂ ካብ ትብሉ ካብኡ ክሕግዘኩም ይኽእል እዩ እቶም ኣብ ውልቃዊ ዕቤት ኣብ ነፍስኹም ድያ ኣብ ቢዝነስ ድያ ብዝተፈላለየ ሓገዝ ይደልኒ ዳ ከምዚ እንታይ ከተማኽረና ትኽእሉ ትብሉ ኣብ ፌስቡክ ኣብ መሰጅ ክፅሕፉለይ ትኽእሉ ወይ ኣብ ኢሜይል ናተይ ክፅሕፉለይ ትኽእሉ ክፋል ናይቲ ቪድዮታት ናተይ ኣብ ፌስቡክ እውን ኣሎ እቶም ካልኦት ኣብ ዌብሳይተይ ክትሪኡ ትደልዩማ ዌብሳይት እቶም ኩሉ ግዜ ነዛ ቪድዮ ምስ ረኣኹም ኩሉ ግዜ ዝዕድመኩም ኮሜንት ክትገብሩ ምክንያቱ ናቱም ርእይቶ ክሰምዕ ስለ ዝደሊ ካብተን ዝረኣኹም መነጥቢታ ዝያዳ ምሳኹም ትሰማማዕ ወይ ዘይነበረትኩም ወይ ከተማዕብልዋ ትደልዩ ኤነይቲ ምዃና ነጊርኩም ኣብኣ ተፅሒፍኩምና ክሳብ ክንደይ ትጥቀሙ ከም ዘለኹም ፕራክቲካሊ ስለ ትነግሩኒ ዘለኹም ንዓይ እውን ደስ ይብለኒ ምክንያቱ ፊድባክ ኣገዳሲ ስለ ዝኾነ ፊድባክ ምሃብ ከዓ ክንለምድ ከም ዘለና ስለ ዝሕብር ማለት እዩ ስለዚ ናይ ሎሚ ቪድዮ ኣብ ዝወዲና ኣለና ኣብ ዝቕፅል ብካልእ ትሕዝቶ ክሳብ ዝመፀኩም دحان كونو تشاو